ሰላም ሰላም ፍቑራት ኣሕዋትን ኣሓትን፣ ሕጂ ድማ እንታይ ክንመሃር ኢና? ብዛዕባ would not plus have plus past participle ክንርኢ ኢና። ኣብ ላዕሊ እንታይ ርኢና ነርና? ኣብ ዝሓለፈት ቪድዮ ኣወንታዊ ኢና ርኢና ነርና። ሕጂ ግን ኣሉታዊ እሞ ሰናይ ምክትታል። ሰናይ ምክትታል። እዘን ኣብነታት እዚኣተን ኩላተን በዚኣ እየን ዝትርጉማ ኣብ ኢንግሊሽ። I would not have helped you. ላስት ታይም እንታይ ተማሂርና ኣብታ ዝሓለፈት ቪድዮ? I would have helped you. ሕጂ ኸዓ I would not have helped you። ብትግርኛ እዚኣ ኩለን እንታይ እያ? ኣነ ንዓኻ፣ ኣነ ክሕግዘካስ፣ ይቕሬታ፣ ኣነ ክሕግዘካ ኣይምደለኹን ነይረ። I would not have helped you. ኣነ ክሕግዘካ ኣይምደለኹን ነይረ። ኣሃ፣ ኣነ ክሕግዘኪ ኣይምደለኹን ነይረ። ነስተብህለለን እዚአን። ኣይምደለኹን ነይረ፣ ኣይምደለኹን ነይረ እዚአን እየን። ኣብዚኣ ድማ ብዛዕባ ዓበይቲ እየ ዝዛረብ ዘለኹ ሕጂ። ኣነ ክሕግዘኩም ኣይምደለኹን ነይረ ንዓኹም። ነዞም ዓቢ ሰብኣይ ኢኹም ዝብሎም ዘለኹ። ኣነ ክሕግዘኩም ኣይምደለኹን ነይረ እብሎም ኣለኹ። ንዓባይ ሰበይቲ ድማ ኣነ ክሕግዘክን ኣይምደለኹን ነይረ። ስለዚ እዛ I not ምዃና ኣይንረስዓያ። ብዙሕ ሰብ ኣይፋለይን ኢሉ እዩ ዝትርጉሞ ነቲ ኖት። ወይ ኣይኮነን። ኖ፣ ኣይ እዩ። ኣይ ኢና ንብል። ትሰቲ ዲኻ? ኣይ፣ ኣይሰትን እየ። ትበልዕ ዲኻ? ኣይ፣ ኣይበልዕን እየ። ስለዚ እታ ኣይ ቅንዕቲ ምዃና ኣይንረስዓያ። እሳ እያ። እቲ ኣይፋለይን ኣይሰትን እየ ትርጉሙ ከምዚ ንኣብነት ኤግዛምፕል ክበኩም እየ፣ ሓንቲ ናብ ካልእ ኣርእስቲ ደኣ ወሲደኩም እምበር፣ የመስግነካን የቐንየለይን ፍልልይ ኣለዎ። እቲ ታንክ ዩ ክትብል ከለኻ ብእንግሊሽ የመስግነካ ወይ ድማ የመስግነኪ እዩ። የቐንየለይ ክትብል ከለኻ ግን እቲ ትርጉሙ እንታይ እዩ? ኣነ ኩሉ ግዜ መጽየ ክልምነካ ንዓኻስ የቐኒኻ የጽንሕኻ፣ ሶዛት ኣነ እቲ ዝደለኽዎ ክረክብ ማለት እዩ። ሕጂ እሱ እንታይ እዩ? ምርቓ እዩ። ምርቓ እዩ እምበር እቲ ቅኑዕ ኣበሃህላ ናይ ምስጋና ኣይኮነን። ኦኬ? ስለዚ እዚ ድማ እቲ ኣይፋለይን ገለ ኣይፋልካን ዝበሃል ኣዘራርባ ክንገድፎ ኣለና ኣብዚ። ሕራይ? ኣነ ክሕግዘካ ኣይፋለይን ምደለኹ ነይረ ኣይብልን እየ። ኣይምደለኹን ነይረ። ኣነ ክሕግዘኪ ኣይምደለኹን ነይረ። ኣነ ክሕግዘካ ኣይምደለኹን ነይረ። ክሕግዘኩም ኣይምደለኹን ነይረ። ንዖም እየ ነቶም ዓብዪ ሰብኣይ። ኣነ ክሕግዘክን ኣይምደለኹን ነይረ። ንብዙሓት ድማ ኣነ ክሕግዘካትኩም፣ ክሕግዝ እካትኩም። ኣብዚኣ እንታይ ኢለኩም ነይረ ዝሓለፈ ግዜ? እዚኣ ዝ እያ። ዝ፣ ዝ፣ ኤ እያ እታ ግብእታ ክትጸሓፍ ዘለዋ። ኣነ ክሕግዝ እካትኩም ኣይምደለኹን ነይረ። ኦኬ? ኣይምደለኹን ነይረ። እዚኣ ድማ ከምኡ፣ ክሕግዝ፣ ኣሃ፣ እካትክን ኣይምደለኹን ነይረ። ግን እዚኣ እንታይ ከዘክረኩም እየ? እዛ ዝኤ እንታይ ኢለኩም? ሓንቲ ቫውልን ኮንሰናንትን። ኮንሰናንት እታ ናይ መጀመርታ፣ ቫውል ድማ እታ ካልኣይቲ እያ። ኣብ ሓደ ቃል፣ ሓደ ቃል ክብል ከለኹ ከምዚ ማለት እዩ። ሓደ ቃል ኣብ መንጎ እንድሕር ኣለዋ፣ ዝኾነ ቫውልን ኮንሰናንትን ተጸጊዐን፣ ኩሉ ግዜ ግን እታ ኮንሰናንት ክትቅድም ኣለዋ። ከምዚ ኤ ዝ ተትኸውን ነይራ ኣይነብላን ኢና። እታ ድምፂ እዚኣ እንታይ እያ ትመፅእ ሕጂ? ዝ ኤ ዘላ ዘ ትኸውን እሞ፣ ሽዑ እንታይ ኢላ ትንበብ እዚኣ? እንታይ ኢላ ትድመፅ እባ? ክሕግዘ ካትኩም ትብላ። እዚኣ ድማ ክሕግዘ ካትክን ትብላ ማለት እዩ። ኣዳማምፃ እዩ እዚ። እቲ ኣፀሓሕፋ ኣናብባ ግን ከም ዘለዎ ከምዚ ገይረዮ ዘለኹ ማለት እዩ። ክሕግዘካትኩም ኣይምደለኹን ነይረ፣ ግን ሓጊዘኩም ማለት እዩ። ኣነ ክሕግዘካትክን ኣይምደለኹን ነይረ፣ ንዓኻትክን ክሕግዘካትክን ኣይምደለኹን ነይረ፣ ግን ሓጊዘክን ኢኻ ትብል ዘለኻ ማለት እዩ። ስለዚ I would not have helped you. You know፣ ስለዚ ኣብ ትግርኛ the same thing ማለት ሲ፣ ኣነስ ክሕግዘካትክን ኣይምደለኹን ነይረ፣ ግን ሓጊዘክን ኢኻ ትብለን ዘለኻ ኢንዳይሬክት ማለት እዩ። ስለዚ እዚአን ብግቡእ እንተ ደኣ ተረዲእናኹም፣ ኣብ ዝመጽእ ብሽዱሽቲኡ መገዲ ገይረ ኣይገልጾን እየ። ሓንቲ ጥራሕ እየ ኣብነት፣ ሓንቲ ወይ ክልተ እየ ዝህበኩም፣ ግን it's okay፣ ንስኻትኩም ድማ ፕራክቲስ ክትገብሩ። እሳ ነዊሕ ክትጽበ ኣይምደለየትን ነይራ። ኣይምደለየትን ነይራ። ንሳ ነዊሕ ክትፅበ ኣይምደለየትን ነይራ። She would not have waited longer. She would not have waited longer. ነዊሕ ክትፅበ ኣይምደለየትን ነይራ። እሱ እዚኣ ድማ እ ክገብራ እየ ድሓን። እንታይ ኢለኩም ነይረ? እቕሬታ፣ ይቕሬታ፣ እዚ ከምዚታት ብኣዳማምፃን ኣፀሓሕፋን ስለ ዝፈላለ ኣዳማምፃ ይቕሬታ ኢልና ከነንብቦ ንኽእል ኢና፣ ከነድምፆ ንኽእል ኢና። ክፀሓፍ ከሎ ግን እቕሬታ ክትብል ኣለካ። እሱ እቕሬታ ክሓትት ኣይምደለየን ነይሩ። He would not have apologized. ኣይምደለየን ነይሩ ግን he apologized. እሱ ይቕሬታ ሓቲቱ ማለት እዩ። እሱ ይቕሬታ ክሓትት ኣይምደለየን ነይሩ። ንሕና ኣበርቲዕና ክንፍትን ኣይምደለናን ነይርና። ሕጂ እታ ንመሃራ ዘለና ኣብዚኣ እንታይ እያ? እታ ንመሃራ ዘለና ኣብዚኣ እታ ሕጊ ክ ትብል ኣለኻ። ኣብዚ ክሕግዘካ፣ እሲ ክሕግዘኪ ኣይምደለኹን፣ ክሕግዘኩም ኣይምደለኹም። ስለዚ ክ ተድልየና ፕላስ ኣይ፣ እዚኣ ድማ ምደለኹን፣ ምደለኹን ነይረ። ኦኬ፣ እዚአን ዘክርወን ማለት ሲ ልክዕ ከምቲ ኢንግሊሽ would not have past participle ኢልና ሰሪዕናዮ እንደለና፣ ኣብ ትግርኛና ድማ ከምኡ ከም ዘሎ ምዝካር የድሊ። ጽቡቓት ፍጥረት። ሶ እዚአን ከም ዝገብረን እየ፣ ግን ንኹሉ ዋላ ተዘይገበርኮ ንዓኻትኩም ክበርሃልኩም ኢለ። ክትጽበ ኣይመድለየ፣ እዚኣ እንታይ እያ? እሳ ነዊሕ ክትጽበ ኣይምደለየትን ነይራ። ኣሃ፣ እሱ ይቕሬታ ክሓትት፣ እዚ ደሓን ጸሊም እዩ ክኸውን ዘለዎ፣ ግን ነዚኣ ጥራሕ፣ ሶሪ፣ ነዚኣ ጸላም ክገብረልኩም እየ፣ ነዚኣ ድማ ጸላም ክገብራ እየ። ኦኬ፣ ከምዚ ማለት እየ፣ ከምዚ ኢልና ክንሪኦ ኢለ እየ። እሱ ይቕሬታ ክሓትት ኣይምደለየን ነይሩ። He would not have apologized. ንሕና ኣበርቲዕና ክንፍትን ኣይምደለናን ነይርና። We would not have tried harder. እሳቶም፣ እቶም ህዝቢ ማለት እዮም፣ ወይ ድማ እቶም ሰብኡት ክንብል ንኽእል፣ ንሳቶም ክጽንበሩና ኣይምደለዩታን ነይራቶም። ኣብዚ ድማ ክነስተውዕለሉ ዘለና፣ ይቕሬታ፣ they would not have joined us. They ኩሉ ግዜ ንዘክራ። They እንታይ ኢለኩም? እቶም ሳልሳይ ኣካል ዘለዉ ናይ ብዙሓት ኩሉ ግዜ we have to remember verb subject agreement. እሳቶም ኢልና ኣብዚ ክጽንበሩና፣ ክጽንበሩናታ፣ ኢንፋክት ተድልያ እያ እዚኣ። ክጽንበሩናታ እዚኣ እውን ተድልያ እያ። ኣይምደለዩታን ነይራቶም። So remember፣ እዚኣ እሳቶም ነይራ ተትኸውን ግን እንታይ መልናያ? እባ እሶም ንዓቢ ሰብኣይ፣ በቲ ናይ ዓቢ ሰብኣይ ጌርና ስለ ንጋገ ኢለ እየ፣ ብናይ ዓቢ ሰብኣይ። እሶም ክጽንበሩና ኣይምደለዩን ነይሮም ንብል። ሕጂ ራእዩ፣ እሶም ክጽንበሩና ኣይምደለዩን ነይሮም ንብዙሓት ዝገልጽ ኣይኮነን፣ ንሓደ ዓቢ ሰብኣይ ዝገልጽ ጥራሕ እዩ። እሳቶም ኢልና ድማ ብናይ ዓቢ ሰብኣይ ቨርብስ ጌርና ክንቅጽሎ ኣይንኽእልን ኢና። ሕራይ፣ ስለዚ እሳቶም ክጽንበሩና ዘይኮነ፣ ክጽንበሩና ተልካ ንሓደ ዓቢ ሰብኣይ እዩ። ኣቢ ሃይለ ክጽንበሩና ኣይምደለዩን እንተልካ ንዕኦም ኢኻ ኣይምደለዩን ትብሎም ዘለኻ ንሓደ ሰብኣይ። ስለዚ ንብዙሓት ክትገልጽ ኣይምደለዩታን ክትብል ኣለካ። ነይሮም ክትብል ከለኻ ድማ ንሓደ ሰብኣይ እዩ። ንሓደ ሰብኣይ ንዕኦም ነይሮም ምበልናዮም። ንብዙሓት ግን ነይራቶም ክንብል ኣለና። ስለዚ እግረ መገድና እዚ እቲ ስትራክቸር ናይ would not have ጥራሕ ዘይኮነ እቲ ፕሉራል ድማ፣ ፕሉራል ሲንጉላር ገለሲ ክርዳኣና ክኽእል ኣለዎ። እሳተን እንተኢልና ድማ ክጽንበራና፣ እተን ሰበይቲ ክጽንበራና እምበር እሳተን ኣብ ሓንቲ መስለኒ ጌጋ ገይረ ኣለኹ፣ ረሲዐያ ኣብ ላዕሊ እዛ ታ ረሲዐያ፣ ኣብዚኣ ታ ረሲዐያ ኣለኹ፣ ግን በዚኣ ገይረ የዘኻኽረኩም ኣለኹ። ኩለን እቶም ክጽንበሩናታ፣ I mean፣ እሳቶም ክጽንበሩናታ ኣይምደለዩታን ነይራቶም። ንኣብነት ኣነ መምህር ኮይነ ነዚአን ተረሲዕኻየን፣ ነዚአን ተረሲዕኻየን፣ ንኣብነት ክጽንበሩና ኣይምደለዩን ኢልካ፣ ግን ነዚኣ ነይራቶም እንተ ትውስኸላ መወዳእታ፣ well, I would give you 70% or 80% of the mark ማለት እዩ፣ out of 10። ምክንያቱ እዚ መዕፀዊ ኢምፖርታንት እዩ። ነይሮም ተልካ፣ እሳቶም ነይሮም ተልካ ተወዲኡ፣ ብጌጋ ወዲእካ ኣለኻ። ነይራቶም ግን ኣትሊስት ነዚ ዋላ ክጽንበሩ ኣይምደለዩን ኢልካ ትብሎ ማለት ኦሚት ተትገብሮ it's okay, it's okay፣ ርዱእ እዩ ማለት እዩ። በዚ ነይራቶም ግን well, we always want perfect grammar, yes። እሳቶም ክጽንበሩ ናታ ኣይምደለዩታን ነይራቶም። እሳተን ክጽንበራ ናታ ኣይምደለያታን ነይራተን። See፣ ከምዚ ኢልና they would not have joined us ኢልና ንምልኦ። ኣነ ንዕኡ ክገልጾ ኣይምደለኹን ነይረ። ንዕኡ፣ ኣነ ንዕኡ ክገልጾ ኣይምደለኹን ነይረ። ኣነ ንዓኣ ክገልጻ ኣይምደለኹን ነይረ። I would not have explained it። It ክብል ከለኹ ንዓኣ፣ ንዓኣ ክገልጻ፣ ንዕኡ ክገልጾ። ኦኬ፣ ከምዚ ክንብል ምኸኣልና ነርና። ኣነ ክገልጾ ኣይምደለኹን ነይረ፣ ኣነ ክገልጻ ኣይምደለኹን ነይረ። ግን we have to እዚ ንመን ምዃኑ። ኣነ ንዕኡ ክገልጾ ኣይምደለኹን ነይረ፣ ኣነ ንዓኣ ክገልጻ ኣይምደለኹን ነይረ። ከምዚ ክንብል ቅኑዕ እዩ። I would not have explained it። እዚ ድማ I want to say like she would not have laughed። እሳ ክትስሕቕ ኣይምደለየትን ነይራ። እሳ ክትስሕቕ ኣይምደለየትን ነይራ። እሱ ክዕርዮ ኣይምደለየን ነይሩ። ንዕኡ ማለት እዩ። እዚ ከዓ the same። እዚኣ እንታይ ዝበሃል ገብረ ንዓኡ፣ ንዕኡ ኣይኮነን፣ ንዓኡ ክዕርዮ ኣይምደለየን ነይሩ። ከምኡ ድማ ንዓኣ እንተ ደኣ ክብል ደልየ፣ እዚ ድማ ከምዚ ገይረ እሱ ንዓኣ፣ ንዓኣ ብላ ነዚኣ ክዕርዮ ዘላ ድማ ክዕርያ ኣይምደለየን ነይሩ። እዚአን the same እየን። ኣይምደለየን ነይሩ እብላን ማለት እዩ። እሱ ንዓኣ፣ ንዕኡ ክዕርዮ ኣይምደለየን ነይሩ። እሱ ንዓኣ ክዕርያ ኣይምደለየን ነይሩ። He would not have fixed it። ቀጺልና ድማ ንሕና ክንዕድመካ፣ ንዓኻ ማለት እዩ። ንዓኻ ንሕና ክንዕድመካ ከምዚ ክንብል ንኽእል ኢና። ንሕና ንዓኻ ክንዕድመካ፣ ንዓኻ፣ ንዓኻ፣ ንዓኻ ክንዕድመካ ኣይምደለናን ነርና። ወይ ድማ ከምዚ ተልካ ብዘይ ንዓኻ፣ ንሕና ንዓኻ፣ I mean፣ ንሕና ክንዕድመካ ኣይምደለናን ነርና እውን ርዱእ እዩ። ግን ንዓኻ more እንታይ ዝበሃል ይኸውን? We፣ ስለዚ ንዓኻ ክንዕድመካ ኣይምደለናን ነርና፣ ግን ዓዲምናካ ማለት እዩ ብሓጺሩ። እሳቶም ነዊሕ ክጸንሑታ ኣይምደለዩታን ነይራቶም። Because ኣብዚ እንታይ እየ ዝብል ዘለኹ? They would not have stayed longer። They would not have stayed longer ክብል ከለኹ እንታይ ማለት እዩ? እሳቶም ሲ ነዊሕ ክጸንሑታ ኣይምደለዩታን ነይራቶም፣ ግን ነዊሕ ጸኒሖም ማለት እዩ። ነዊሕ ጸኒሖም ብዘይ ድልየቶም ማለት እዩ። እሳተን ነዊሕ ክጸንሓታ ኣይምደለያታን ነይራተን። Be careful። እዚኣ ኩሉ ግዜ እንታይ ዝበሃል ትኹረት የድልየን እዩ ነዘን እሳቶም፣ እሳተን፣ እስኻትኩም፣ እስኻትክን። ሕራይ፣ ምክንያቱ እዚ ክጸንሑ እንተልካ ንሓደ ዓቢ ሰብኣይ ኢኻ ነዊሕ ክጸንሑ። ኣይምደለዩን እንተልካ ንሓደ ዓቢ ሰብኣይ እዩ። ነይሮም እንተልካ ንዓቢ ሰብኣይ እዩ። ስለዚ በዚአን ጌርና ክንእርመን፣ I am sure መቸም ካብ መዓልቲ ናብ መዓልቲ ነመሓይሽ ክንህሉ ተስፋ እገብር። ኣነ ከጠንቅቐካ ኣይምደለኹን ነይረ፣ ግን ኣጠንቂቐካ ማለት እዩ። ከጠንቅቐካ ኣይምደለኹን ነይረ። ኣነ ከጠንቅቐኪ ኣይምደለኹን ነይረ፣ ግን ኣጠንቂቐኪ ማለት እዩ። I would not have warned you, the same thing, but I warned you ማለት እዩ። ኦኬ፣ እሳ ከተመስግነካ፣ እሳ ከተመስግነካ ኣይምደለየትን ነይራ። ብሓጺሩ እሳ ንዓኻ፣ ኮምፕሊት ክንገብሮ ጽቡቕ እዩ ደሓን፣ ንዓኻ ከተመስግነካ ኣይምደለየትን ነይራ፣ ግን ኣመስጊናትካ ማለት እዩ። She would not have thanked you። እሳ ንዓኻ ከተመስግነካ ኣይምደለየትን ነይራ። He would not have asked first። እሱ መጀመርታ ክሓትት ኣይምደለየን ነይሩ ማለት እዩ። እሱ መጀመርታ ክሓትት ኣይምደለየን ነይሩ፣ ግን መጀመርታ ሓቲቱ ማለት እዩ። ንሕና ክንኣምነኩም ኣይምደለናን ነርና ክብል ከለኹ ንመን እየ እዚኣ? ሕጂ ኣብዚኣ ክውጥረኩም እየ። ንሕና ክንኣምነኩም ኣይምደለናን ነርና። እዚኣ እንታይ እያ? ክንኣምነኩም ንመን? ንዓኹም፣ ነቶም ሰብኣይ እዚ። ንብዙሓት ኣይኮነን። ነዞም ኣብዚ ዘለኹም ህዝቢ ክንኣምነኩም ኣይምደለናን ነርና ኣይኮነን። እሲ እቲ ሚስቴክ ንገብሮ፣ ብመደብ የምፅኤን እዚአን። ምክንያቱ ዩ ዝብል፣ ዩ እንታይ ኢለኩም? እስኹም፣ እስኽን፣ እስኻትኩም፣ እስኻትክን፣ ሓቀይ? እስኻ፣ እስኺ፣ እዚታት እዩ ዘመልክት። ሽዱሽተ ትርጉም እዩ ዘለዋ ኢለኩም ኣለኹ። ሕጂ ኣብዚኣ ሰለስተ ጥራሕ የምፅኤ ኤግዛምፕል። ሰለስተ የምፅኤ ካብኣተን። እታ ቀዳመይቲ እንታይ እያ? ንሕና ክንኣምነኩም ኣይምደለናን ነርና። ንመን? ንዓኹም እዩ። ንዓኻትኩም ኣይኮነን። ንዓኹም። ንዓኹም። ኣብዚኣ ዓቢ ሰብኣይ ማለት እዩ። ዓቢ ሰብ። ዓቢ ሰብኣይ፣ ሶሪ። ዓቢ ሰብኣይ ደሓን ክብል። ዓቢ ሰብኣይ ተበልኩ ይሓይሽ። ንዓኹም። ኦኬ፣ እዚኣ ኸ? ንሕና ክንኣምነካ ኣይምደለናን ነርና። እዚኣ ስትሬት እያ፣ ንዓኻ እያ። እዚኣ ሓሲያስ፣ እዚኣ ንዓኻ እያ። ንዓኻ እያ። ንዓኻ። ንዓኻ እያ እዚኣ። ንሕና ክንኣምነካ ኣይምደለናን ነርና፣ ግን ብዝኾነ ኮይኑ እምነት ኣሕዲርና ባኻ ማለት እዩ። ንሕና ክንኣምነኪ ኣይምደለናን ነርና፣ እዚ ኸኣ ንጓል እዩ። ማለት ሲ ንዓኺ እየ ዝብላ ዘለኹ። ንዓኺ ክንኣምነኪ ኣይምደለናን ነርና፣ ግን እምነት ሂብናኪ ማለት እዩ ድማ ንዓ። ስለዚ ኣብዚኣ ከምዚ ተልና ግን ንሕና ክንኣምነካትኩም ኣይምደለናን ኔርና። እዚኣ ደሓን ኣብኡ ከለኹ ከእትዋ እየ። To save my time። ኣይምደለናን ኔርና። ንሕና ክንኣምነካትኩም ኣይምደለናን ኔርና፣ ግን እዚ እንታይ እዩ? ንዓኻትኩም። እዚ ንዓኻትኩም እዩ። ንዓኻትክን። ኣብዚኣ እንታይ ገዲፈ ኣለኹ? ንዓኽን፣ ንዓባይ ሰበይቲ፣ ንዓኻትክን፣ ንደቂ ኣንስትዮ ገዲፈየን ኣለኹ። እተን ሰንተንስ ደሓን ባዕልኻትኩም ኣለወን። ግን ከምዚ ክርድኣኩም፣ ክርድኣና፣ እሲ ንሕና ክንኣምነኩም ኣይምደለናን ኔርና፣ ነዚኣ ብፍላይ ከተኩረላ ዝደሊ፣ ንሕና ክንኣምነኩም ኣይምደለናን ኔርና፣ ንዓኻትኩም ኣይኮነን። ንዓኹም፣ ንዓኹም ነዚኦም ዓቢ ሰብኣይ፣ ንዓኹም። ንሕና ክንኣምነኩም ኣይምደለናን ኔርና። ንብዙሓት ኣድረስ ክንገብር እንተ ደኣ ደሊና ግን፣ ንሕና ክንኣምነካትኩም ኣይምደለናን ኔርና። ኦኬ? ኣብዚኣ ዋላ ነዚ ደምሲሰ፣ ነዚ ደምሲሰ ኣብዚ ከእትዎ እየ ደሓነ። መታን ዝያዳ ድማ ክርድኣኩም ማለት እየ። እቲ ቬክት ኮይኑ እቲ ሰንተንስ ግን we have to understand ourselves። እዚኣ ንሕና ንዓኹም ከእትወላ እየ ኣብዚኣ። ንዓኹም። ንዓኹም ክንኣምነኩም ኣይምደለናን ኔርና። ኣብዚ ድማ ንዓኻ፣ ንሕና ንዓኻ ክንኣምነካ ኣይምደለናን ኔርና። ንሕና ንዓኺ፣ ንዓኺ ክንኣምነኪ፣ ንሕና ንዓኺ ክንኣምነኪ ኣይምደለናን ኔርና። ንሕና ንዓኻትኩም ክብል ኣለኒ እዚ፣ ንዓኻትኩም፣ ንሕና ንዓኻትኩም ክንኣምነካትኩም ኣይምደለናን ኔርና፣ ኣይምደለናን ኔርና። እሲ ሕጂ በሪሀናልኩም ክኾና ብጽቡቕ ተስፋ ገብር። We would not have trusted you። ከምኡ ድማ ኣብዚ እሳቶም ክሓድጉላታ ኣይምደለዩታን ነይራቶም። እሳቶም ስለ ዝበልና ክሓድጉላ ኣይንብልና። ክሓድጉላ ንብሎም ዓቢ ሰብኣይ ኮይኖም እዮም ዝሓድጉላ ነታ ጓል። ሕጂ ንኣብነት እዚ እሶም ተትኸውን ነይራ፣ እሶም ክሓድጉላ ኣይምደለዩን ነይሮም ምበልና። ሕጂ ግን እሳቶም ስለ ዝበልና፣ እሳቶም ክሓድጉላታ ክንብል ኣለና። ኣይምደለዩታን፣ ኣይምደለዩን ዘይኮነ ኣይምደለዩታን። ነይራቶም ድማ ኣብ ክንዲ ማለትሲ ነይሮም ኣይንብልን ኢና። እሳተን ክሓድጋላታ ኣይምደለያታን ነይራታን። እሲ they would not have forgiven her። ኦኬ፣ ቀስ እንዳገበርኩ የምፅየኩም። መጀመርታ ከምዚ ክምህር ኣይተገደድኩን። ምክንያቱ ቀስ እንዳበልና ኢለ በብቁሩብ በብቁሩብ ኣብዚ ምፅየኩም ዘለኹ። ሕጂ ግን well, we have to be serious። እቲ ቋንቋ you know፣ ክትመልኮ እንተ ደኣ ኮንካ፣ you know፣ ኣርቲኩሌት ክትከውን እንተ ደኣ ኮንካ፣ ክሉ ነቲ ሕግታት ከተጽንዖ ክትክእል ኣለካ። ኣነ ክበጽሕ ኣይምደለኹን ነይረ። I would not have visited። I would not have visited። ኣነ ክበጽሕ ኣይምደለኹን ነይረ። እሳ ብዝቐልጠፈ ክትጽንበር ኣይምደለየትን ነይራ። You know, she would not have joined sooner። Sooner። ብዝቐልጠፈ ኖ እሳ ብዝቐልጠፈ ክትፅምበር ኣይምደለየትን ነራ ወይ ቀልጢፋ ክትፅምበር ኣይምደለየትን ነራ ማለት እዩ። እሳ ቀልጢፋ ወይ ድማ ብዝቐልጠፈ ክትፅምበር ኣይምደለየትን ነራ። She would not have joined sooner። ግን ብዝኾነ ኮይኑ ግን ተፀንቢራ ማለት እዩ። እሱ ከዳምፅ ኣይምደለየን ነይሩ። He would not have listened። ከዳምፅ ኣይምደለየን ነይሩ፣ ግን ኣዳሚፁ። ንሕና ክንድግፈካ ኣይምደለናን ነርና፣ ንዓኻ ማለት እዩ እዚ። ንሕና ንዓኻ፣ ንሕና ንዓኻ ኣብዚ ክእትወሉ የድሓን መታን ብሩህ ክኾነልና። ንሕና ንዓኻ ክንድግፈካ ኣይምደለናን ነርና። ንሕና ንዓኺ ክንድግፈኪ ኣይምደለናን ነርና። ንዓኺ ክንድግፈኪ ኣይምደለናን ነርና፣ which means we would not have supported you. We would not have supported you። ኣብዚ እተን ሽዱሽተ ዝበልኩም ገዲፈን እየ ዘለኹ፣ ምክንያቱ ክልተ ኤግዛምፕል ጥራሕ፣ ክልተ ኣብነታት ጥራሕ ኣምፅኤልኩም ኣለኹ። እቲ ካልእ ባዕልኻትኩም ክትምልእዎ ፈትኑ። እሳቶም ብእዋኑ ክውድኡታ ኣይምደለዩታን ነይራቶም። ሕጂ ኣብዚ ድማ ረኣይዎ። እሳቶም ኢልና፣ እሶም ኢልና ተነእትዋ ነርና ኣብዚ። እሶም ረኣይዋ ድሓን ኣብዚ እንታይ ክገብር እየ? መታን ኮምፔር ክትገብርዋ እዚኣ ኢለኩም እየ። ምክንያቱ ተመሳሳሊ ጌጋ ንገብር ንህሉ ኢና ኢለ ስለ ዝግምት እየ። ሕጂ እሶም ተዝገብራ እዚኣ፣ እሶም ብእዋኑ እዚኣ ድማ ክውድኡ ትኸውን ማለት እዩ። እሶም ተኢለ ኣይምደለዩታን ዘሎ ኣይምደለዩን ትኸውን ማለት እዩ። ነይራቶም ዘላ ድማ ነይሮም ትኸውን። ነይሮም ከምዚ። ሕጂ ኣብዚኣ እንደ ክገድፈኩም ደልየ እንታይ እያ? ወል ዘይ ክብል ከለኹ እሶም ኣይኮነን፣ ንኣብነት እየ ጥራሕ ኣምፅኤልኩም። እቲ ዘይ ክብል ከለኹ እሳቶም ወይ ድማ እሳተን ጥራሕ እያ ትትርጎም። ግን እንታይ እየ ኣምፅኤ ኣብዚኣ? ንኣብነት ኢለ እየ። እሶም ብእዋኑ ክውድኡ ኣይምደለዩን ነይሮም። እቲ ንሕና ዝበዝሐ ግዜ ሚስቴክ ንገብሮ፣ ዋላ ንሶም ተዘይልና እውን እዚ እሳቶም ኣብኡ ነእትዎ። ኣብ ክንድኡ እቲና ኣብዚ እሳቶም ኢልና፣ እሳቶም ኢልና፣ እሳቶም እታ ዓባይ ጌጋ ንገብራ። እሳቶም ብእዋኑ ክውድኡ ኣይምደለዩን ነይሮም። እዚ እቲ በቃ መዓልታዊ ቋንቋና ንዛረቦ እዩ፣ which is not right። ምክንያቱ መሰል ናይ ቨርብ፣ I mean ክንዲ ኣስማትን ዓናቅፅን ንሕልዎ የለናን የሎናን። እሳቶም ተየልና ናይ ብዙሓት እዩ ክቕፅል ዘለዎ እምበር ናይ ሓደ ዓብዪ ሰብኣይ ረኣዮሞ። እዚ እኮ ብእዋኑ ክውድኡ ኣይምደለዩን ነይሮም እቶም ሰብኣይ። ኣቦይ ሳሙኤል ብእዋኑ ክውድኡ ኣይምደለዩን ነይሮም። እዚ ናይ ኣቦይ ሳሙኤል ደኣ እምበር ናይ እሳቶም ዘመልክት ኣይኮነን። ስለዚ ኣብዚኣ እንታይ ኢና ክንብል ዘለና? እሳቶም ብእዋኑ ክውድኡ ዘይኮነ፣ እዚ ክውድኡ ዘይኮነ ክውድኡታ። እዚኣ ኣይምደለዩን ዘይኮነ ኣይምደለዩታን፣ ነይሮም ዘይኮነ ድማ ነይራቶም ኢልና ኮሬክት ክንገብሮ ኣለና። I know ብዙሕ ኣይንሰምዖን ኢና፣ ምክንያቱ ቋንቋና ብግቡእ ኣይተጻሕፈን፣ ግን ከነመሓይሾ ክንክእል ኣለና። ፍልልዩ ኣትሊስት ከምዚ ጌርና እንተ ደኣ ፈሊጥናዮ ካብ ሕጂ ሚስቴክ ኣይንገብር ኢና። እሳቶም ብእዋኑ ክውድኡ ኣይምደለዩን ነይሮም። እዚኣ ሮንግ ምዃና። ኦኬ፣ እሳቶም ኢልናሲ እዚ ኩሉ ዝተረፈ ኣብዚ ዘሎ ብናይ ሓደ ሰብ ጌርና ዓፂናዮ። ኣነ ማለትሲ እሳቶም ክመፅእ እዩ ኣይንብልን ኢና። እሳቶም ክመፅኡታ እምበር እሳቶም ክመፅእ ወይ ክመፅኡ ድማ ንዓብዪ ሰብኣይ ብኸምኡ ጌርና ክንውድኦ ኣይግባእን እዩ። ስለዚ እዚኣ ከዘኻኸረኩም ስለ ዝደለኹ እየ፣ ግን ካብዚ ከውፅኣ እየ፣ ምክንያቱ እዚኣ ጌጋ ስለ ዝኾነት በዚኣ እያ ትእረም ኩሉ ግዜ። እሳቶም ብእዋኑ ክውድኡታ። ኣሃ፣ እዚኣ እስከ ሬድ ክገብረን እየ ምእታን ኣትሊስት ክትዝክርወና ኣብ ርእስና ከኣትዋ። ክውድኡታ ኣይምደለዩን እንደይኮነ ድማ ኣይምደለዩታን። ኣይምደለዩታን እዚኣ ድማ ነይራቶም። ኦኬ፣ the same thing። እዚኣ ክውድኣታ እብል ማለት እዩ ንደቂ ኣንስትዮ፣ ኣይምደለያታን ድማ እብለን ማለት እዩ እዚ ንዓኣተን። ስለዚ እሳቶም ብእዋኑ ክውድኡታ ኣይምደለዩታን ነይራቶም። እሳተን ብእዋኑ ክውድኣታ ኣይምደለያታን ነይራተን ኢልና ከምዚ ኢልና ንውድኦ። They would not have finished earlier። እሞ ክቡራት የሕዋትን ኣሓትን፣ ኣብዚ ክገድፈኩም። ብዝተረፈ ሰሰናዩ ጥጥዕሙ ንዓኻትኩም። See you on my next video.